ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ አና ሓውኹም ሰላሐዲን ካብ ክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያኔ ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና ሎም ንካፈሎ ቃል ትህኪት ዋና መንገዲ ናይ ድኽነት እዩ ዝብል እዩ ትህኪት ዋና መንገዲ ድኽነት እዩ ሪኹም ማንም ሰብ ድኽነት ዝፈቱ የለን ማንም ሰብ ብድኽነት ክነብር ዝደሊ የለን ማንም ሰብ ብድኽነት ክጓዓዝ ዝደሊ የለን ነገር ግን ድኽነት ድማ መንገዲ ኣለዎ ካብታ ሓደ ዋና መንገዲ ናይ ድኽነት ብዘይ ጥርጥር ናብ ድኽነት ዘብጽሐካ ጎደና ትህኪት ይበሃል ኣብዚ ጎደና ትህኪት ህይወቶም ዘእተው ሰባት ምንም ጥርጥር የብሉን ጉዕዞኦም ናብ ድኽነት ምዃኑ ጉዕዞኦም ናብ ስእነት ምዃኑ ጉዕዞኦም ናብ ናይ ትምኒት ዓለም ምዃኑ ሪኢኹም ህኩይ ሰብ ኣብ ናይ ትምኒት ዓለም ይዝነብር ብትምኒት ጥራሕ ንነፍሱ ዘሳቀያ ብትምኒት ጥራሕ ንርእሱ ዘጥፋኣ ምኽንያቱ ህኩይ ሰብ ካብ ትምኒት ሓሊፉ ኣብ ምጭባጥ ክበጽሕ ኣይክእልን እዩ ትህኪት ዝበሃል ነገር ንኽቡር ነገርካ ኣብ ኢድካ ከምዘይ ትጭብጦን ንጥቕሚ ከምዘይ ተውዕሎን ዝገብር ሓደገኛ መንገዲ እዩ መጽሓፍ ቅዱስ ክዛረብ ከሎ ከምዚ ኢሉ ኣብ ምሳሌ ምዕራፍ 6 ካብ ጥቕሲ 6 ኣታሃካይ ናብ ጻጸ ኺድ መገዱ ተመልከት እሞ ጠቢብ ኩን ኣታሃካይ ናብ ጻጸ ኺድ መንገዱ ተመልከት እሞ ጠቢብ ኩን ወይ ሓለቓ ወይ ኣዛዚ የብሉን ግናኸ ቀለቡ ብሓጋይ የዳሉ ምግቡ ድማ ብቐውዒ ይእክብ ሪኢኹም ቀለቡ መዓስ ክእክብ ኣለዎ ምግቡ መዓስ ከዳሉ ኣለዎ ይፈልጥ ይጻጸ ኣብቲ ክእከበሉ ዘለዎ ኣይድቅስን እዩ ኣብቲ ክስረሐሉ ዘለዎ ኣይድቅስን እዩ ምኽንያቱ ኣብቲ ክብልዐሉ ዘለዎ ዝብላዕ መታን ከይስእን ኣታሃካይ ኢሉ ክሳዕ ማኣሲኻ በጥ ክትብል ማኣሲኻ ካብ ድቃስካ ክትንስእ ሓንሳእ ምድቃስ ሓንሳእ ኸ ምትኻስ ሓንሳእ ምእንቲ ከተዕርፉን ኣእዳውካ ምምስቓል ድሕርዝ ኸኣ ድኽነትካ ከም ፈጣን መንገደኛ ስእነትካ ድማ ከም ኣጽዋር እተዓጠቐ ሰብኣይ ይመጸካ ማይ ጋድነስ ንሃካይ ሰብ ኢሉ ድኽነት ከም ፈጣን መንገደኛ ስእነትካ ድማ ከም ኣጽዋሩ ተዓጠቐ ሰብኣይ ይመጸካ ንምንታይ ይመጸካ እንተተባሃለ ኬድካዮ እንዲኻ ባዕልኻ ንሃካይ መጽሓፍ ቅዱስ ክዛረብ ከሎ ተመሃር ጠቢብ ክትከውን ኢልዎ ምኽንያቱ ትህኪት ብዘይ ጥበብ ዝንበር ህይወት እዩ ናይ ዓያሹ ህይወት እዩ ስለዚ ካብ ጻጸ ተመሃር ኢልዎ ጻጸ ማንም ዝግድዶ የለን ሓለቓ የብሉ ሓላፊ የብሉ ነገር ግን ንገዛእ ርእሱ ዘዋጽኦ ፈሊጡ ዝሰርሕ እዩ ኣብ ግዜ ዝስረሐሉ ዝሰርሕ ኣብ ግዜ ዝእከበሉ ዝእክብ ኣብ ግዜ ዝብልዐሉ ድማ ዝበልዕ እዩ ሃካይ ግን በንጻሪ እዩ ኣብ ግዜ ዝስረሐሉ ይድቅስ ኣብ ግዜ ዝብልዐሉ ኸኣ ይልምን ንምንታይ ተተባሃለ ኣብቲ ክእክበሉ ዝግብኦ ግዜ ሓንሳብ ኣእጋሩ የማሳቕል ሓንሳብ ክዕርፍ ኢሉ ይድቅስ ሓንሳብ ደኺመ ኢሉ ክዕርፍ ብል ምኽንያቱ ናይ ሃካይ ባህሪ ኩሉ ምስ ድቃስ ዝተተሓሓዘ እዩ ትህኪት ናብ ድቃስን ናብ ምዕራፍን ይዘእትወካ ሃካይ ሰብ ብባህሪኡ እንተሪኢኹሞ ናይ ሰዓት ሰሪሑ 10 ሰዓት ዘዕርፍ እዩ ዝገርም ነገር እዩ ናይ ሰዓት ሰሪሑ 10 ሰዓት እንዳዕረፈ ኣበይ ክበጽሕ ናይ ሰዓት ሰሪሑ መዓልቲ እንዳዕረፈ ኣበይ ክበጽሕ ምኽንያቱ ሃካይ ሰብ ኩሉ ግዜ ናብ ድቃስ ዝቃላጠፍ ድቃስ ዘብዝሕ ምዕራፍ ዘብዝሕ ኣእጋሩ ምምስቓል ዘብዝሕ ኣብቲ ክጉየየሉ ዝግብኦ ግዜ ጠጠው ዝብል ኣብቲ ክኸየደሉ ዝግብኦ ግዜ ኮፍ ዝብል ኣብቲ ክትስአሉ ዝግብኦ ግዜ ኮፍ ዝብል ኣብቲ ክበራበረሉ ዝግብኦ ግዜ ዝድቅስ ሃካይ ሰብ እዩ ስለዚ ትህኪት ኣብ ህይወትና ስፍራ ክሕዝ እንድሕር ጀሚሩ ምንም ጥርጥር የለን ናብ ናይ ስእነትን ናብ ናይ ቃንዛን ጎደና ንኸይድ ከም ዘለና ኣርጊጽና ንፍለጥ ምናልባሽ ኣብ ዝተፈላለየ ናይ ድኽነት ሃዋህው ዘለዎ ተወሊድና ክንከውን ንኽእል ኢና ግን ብድኽነት ክንነብር ግን ምርጫናትና እዩ ወይ ድማ ካብ ድኽነት ክንወፅእ ምርጫናትና እዩ ንምንታይ ተተባሃለ ኣብቲ ዝተወለድካዮ ኣብኡ ትነብር ኢኻ ማለት ኣይኮነን ኣካይዳኻ እንተደኣ ማዕሪግካ ካብቲ ዝተወለድካዮ ወፃእ ዝኾነ ናብራ ክትነብር ይከኣል እዩ ኩሉ ከም ዝተወለዶ ስለ ዘይቅጽል
ኢየሱስ ክርስቶስ ንዘለዓለም ጎይታ እዩ መጽሓፍ ክዛረብ ከሎ ሃካይ ኢዱ ናብ ጻሕሊ ይሰዶሞ ናብ አፉ ግን መሊሱ ሳይሞልሶን ይልዎ በኻላ አዘራረባ ንሃካይ ወላ ዕድልን ኦፖርቹኒቲን ኣብ ህይወቱ ተኸፊቱሉ ንዝተኸፈተሉ ኦፖርቹኒቲ እኳ ብጉባእ ኣይጥቀመሉን እዩ ንምንታይ ተዳኢልኩምኒ ትህኪት ካብቲ ዋና ጸረ ጊዜ እዩ ትህኪት ካብቲ ዋና ናይ ጊዜ መርዚ እዩ ምንታይ ተልኩምኒ ትህኪት ጊዜ ይበልዕ እዩ ትህኪት ጊዜ ይህልኽ እዩ ምኽንያቱ ጊዜ እንተደኣ ሃሊኹ ክግበር ዝግብኦ ኣብ ጊዜኡ ኣይግበረን ማለት እዩ ስለዚ ሃካይ ሰብ ማለት ገዲድካ ደፊእካ ኢኻ ተፋጥኖ እምበር ባዕሉ ንባዕሉ ኣይፋጥንን እዩ ሃካይ ሰብ ሰዓት ሰሪሑ 10 ሰዓት ዘዕርፍ እዩ ሃካይ ሰብ ካብ ህይወት ካብ ምንቅስቓስ ዝዛሕተለ እዩ ሃካይ ሰብ ኣብ ጉዕዝኡ ዝደቀሰ እዩ እዞም ኩሎም ናይ ሃካይ ሰብ ባህርያት እዮም መጽሓፍ ቅዱስ ክዛረብ ከሎ ከምዚ ኢሉ ኣሎ ኣብ ምሳሌ ምዕራፍ 20 ጥቕሲ 13 ሎም ንትህኪት ክንጸሎ ኢና ድኻ ምእንቲ ኸይትኸውን ድቃስ ኣይትፍቶ ንዕንትኻ ቋሕ ኣብለን ሽዑኡ እንጌራ ክትጸግብ ኢኻ ሕልምኻ ክትጭብጦ ባህግኺ ክትጭብጥዮ ኣብ ዕላማኺ ክትበጽሒ ዝወጠንኬ ውጥን ኩሉ ከተካናውንዮ ካብ ናይ ትህኪት ዓለም መውፃእ ከድለይኪ እዩ ትህኪት ንኹሎም ዝሓለምክዮም ሕልሚ ከም ትምኒት ኮይኖም ከም ዝበሉኒ እዩ ዝገብረልኪ ንዝተኣለሙ ዕልምታት ንዕቅዳትኪ ንኹሎም ኣብ ክውንነት ዘብጽሖም ትግሓት እንተዳ ኣሎ እዩ ሃካይ ሰብ ወላ እንተሰርሐ ውጽኢት የብሉን ምኽንያቱ ብትህኪት ዝስራሕ ስራሕ ኣብ ውጽኢትን ኣብ ዓወትን ኣይበጽሕን እዩ ምሳሌ ምዕራፍ 10 ከምዚ ኢልዎ ኣሎ ጥቕሲ 4 ብህኪት ኢድ ዝዓይደኪ ኢድ ትጉሃት ግና ተህብትም ርኢኹም ሃካይ ሰብ ወላ እንተሰርሐ ብትህኪት ስለ ዝሰርሕ እቲ ዝሰርሖ ስራሕ ኣፍረን ኣብ ውጽኢትን ኣይበጽሕን እዩ ሜቢ እቲ ስራሕ ኣብ ሰዓት ክውዳእ ዝግብኦ ኣብ 10 ሰዓት ስለ ዝውድኦ ኣብ ጊዜኡን ኣብ ሰዓቱን ውጽኢት ኣይምጽእን እዩ ትሰርሑ እንተኾንኩም ብትጉሃት ኣዳው ንሰርሕ እንተኾይና ብትጉሃት ኣዳው ብትህኪት ዝግበር ዘበለ ኩሉ ውጽኢት ኣልቦን ከንቱን እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ሎማዓንቲ ነብስ ወከፍና ኣብ ህይወትና ናይ ትህኪት ዓለም ኣባና ስፍራ ኸይሕዝ ናይ ትህኪት ባህሪ ኣባና ስፍራ ኸይሕዝ ክንቃወሞ ይግበአና እዩ ንትህኪት ክንፍንፍኖ ይግበአና እዩ ንነገራት ኣብ ሰዓቶም ይጽንሐለይ እንዳበልና ንማላለስ ሰባት እንድሕር ኮይንና እዚ ንባዕሉ ካብቲ ሓደ ናይ ትህኪት ባህሪ እዩ ህኩይ ሰብ ክገብሮ እንዳኸኣለ ንጽባሕ ይጽንሐለይ ባህሊ እዩ ህኩይ ሰብ ቢጽንሐለይ ንነገራት ካብ ጊዜኦም ዘሕልፍ ሰብ እዩ ህኩይ ሰብ ንዝተኸፈተሉ ኦፖርቹኒቲ ድሓር ከኣትወ እንዳበለ ዘምልጦ እዩ ህኩይ ሰብ ኣብ ኢዱ ንዝኣተወ ነገር በኣግባቡ ሰኣን ምጥቃም ኣብ ሰዓቱ ሰኣን ምንቃሕ ዘብርሮን ዘጥፍኦን እዩ ስለዚ ሎሚ መታን ክንህብትም ስለዚ ሎሚ መታን ሃብትና ክንገልጽ መታን ብክርስቶስ ዘለና ሰናይ ነገር ኣብ ህይወትና ከነስተማቕሮ ክንነብሮ ንዕኡ ትግሃት የድልየና ብትህኪት ዝግበር ኩሉ ውጽኢት ኣልቦ እዩ ስለዚ ትህኪት ካባና ነርሕቐሉ መንገድታት ኣሎ ካብቲ ሓደ ንትህኪት ካባና ነርሕቐሉ መንገድታት ቀዳማይ ንሳዕቤን ትህኪት ኣጸቢቕና ንሕሰበሉ ካልኣይ ንትህኪት ባህሪ ናይ ትህኪት ባህሪ ነስተውዕሎምን ኣብ ህይወትና ድማ ንፈትሾምን ካባና እንድሕር ከነርሕቆ ንደሉ ኮይና ንትህኪት ባህሪ ትህኪት ነስተውዕሎም ንፍለጦም እንተ ኣብ ህይወትናቶም ባህር ለው ካባና ክንኣልዮም ንኽእል ኢና ሳልሳይ ኣእምሮና ፈጺምና ካብ ትህኪት ኣብ ትህኪት ከም ዘይንርከብ ነእምኖ نأمرنا فتسيمنا أبتهكيت كم زي نركب نأمنه سعبينه مسفلتنا قدعاته مسفلتنا شعوع أمرنا كوسني بفتسم هوتي أبتهكيت أي تركبني يا خبليو رابع عيني متشر شاغن زغل مس حسبكن بإيسوس سم أنا هكوي أيكونكن بمبال نسعره ريخم نتهكيت نسعره له من قدي هكيات أيكونن إلنا بشم يسوس مأواجنا يو سلازم نبس وكفنا كم زيدنا خن أوجينا بإيسوس كريستوس سم كل سرحي بتجحت سلاز جبرا بتتهبن نتسجى هكوي سلازي كونكو يمسكنك الله
ኣብ ጊዜ ኣዜ ትጉሄ ድኽነት ስእነት ትህኪት ይነጽጎ ኣለኹ ኣሜን ኢየሱስ ጎይታ እዩ ንጎይታና ኢየሱስ ክርስቶስ ክትቀበልዎ ዝወሰንኩም ጎይታ ከም ዘድልየኩም ዝተረድአኩም ሰባት እዚ ውሳነ ዝወሰንኩም እዚ ጸሎት ምሳይ ጸልዩ ጎይታ ኢየሱስ ክርስቶስ ስለይ ከም ዝተሰቐልካ ይኣምን ኣለኹ ኃጢአተይ ኩሉ ከም ዝኸፈልካዮ ይኣምን ኣለኹ ስለይ ከም ዝሞትካ ይኣምን ኣለኹ ብሳልሰይቲ መዓልቲ ንጽድቀይ ከም ዝተሳእካ ይኣምን ኣለኹ ካብዛ ሰዓት እዚኣ ንዓኻ ብምእማነይ ሓድሽ ፍጥረት ኮይነ ኣለኹ ካብዛ ሰዓት እዚኣ ንዓኻ ብምእማነይ ውሉድ ኣምላኽ ኮይነ ኣለኹ እዛ ውሳነ ዝወሰንኩም እንቋ ሓጎሰኩም በዝብ ታሕቲ ዘሎ ቴሌፎንን ናይ ፌስቡክ ኣድረስን በጃኹም ስምኩም ጽሓፉልና ከም ድወሰንኩም ንገሩና ንሕና ድማ ክንሰደልኩም ዘለና ነገር ተሎ ወረቓቕቲ ትምህርትታት ክንሕግዘኩም ኢና ሻሎም